ኣዝማሪኖ፣ ኣዝማሪኖ። ኣብ ኤሪትራ ዘለኹም ከመይ ኣለኹም? ኣብ ኣፍሪቃ ዘለኹም ከመይ ኣለኹም? ማእኸላይ ምብራቕ ዘለኹም ከመይ ኣለኹም? ኣብ ኤሮፓ ዘለኹም ከመይ ኣለኹም? ኣሜሪካ ዘለኹም ከመይ ኣለኹም? ኣውስትራልያ ዘለኹም ከመይ ኣለኹም? ኣብ ካናዳ ዘለኹም ከመይ ኣለኹም? ኣብ ዘዘለኹሞ ስፍራ ከመይ ኣለኹም? ከመይ ኣሎ ናብራ? ኣዝማሪኖ ንባሰይ ንኾንኖ ንሕውነትና ነሰስኖ ኣዝማሪኖ፣ ኣዝማሪኖ። ማሕበራዊ መራኸቢታት ኤርትራውያን ብዜና ዕረፍቲ ኮኾብ ወናንን ተሓጋጋዚ ማዕከናት ዜና ፍትሕን ነፍስሄር ተስፋልደት ኣለም መሓረና ኣዕለቕሊቑ ኣሎ። ኣብ መላእ ዓለም ዝርከቡ ፈተውቱ እውን ብመሪር ሓዘን መልእኽትታት ብምጽሓፍ ይፋነውዎ ኣለዉ። እቲ ዓቢ ዳዕሮ፣ እቲ ኣብ ድሕሪ መጋረጃ ኮይኑ ገጅፍ ስራሕ ዘበርከተ ሰብ፣ ድሕሪ ዕረፍቱ ጻዕሩ ከመይ ከም ዝነበረ እውን ይትንተን ኣሎ። ተስፋልደት ኣለም መሓረና ሓንቲ ንሱ ብዝያዳ ዝምሰጠላ ናይ መጽሓፍ ቅዱስ ጥቕሲ ይደጋግም ነይሩ። ተሌፎን ክንደዋወል እንከለና፣ ሕይል ዝበለ ወይ ፈታኒ ኣጋጣሚታት ህይወት ከካፍሎ እንከለኹ እውን ነታ ጥቕሲ ደጋጊሙ የንብበለይ ነይሩ። እንሆ ባዕሉ እውን ከምዚ ክብል ነታ ጽሕፍቲ ብቓላቱ ኣንቢብዋ ነይሩ። መዝሙር ዳዊት ምዕራፍ 23። እግዚኣብሄር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢለ ብመገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ፣ ብርባርባ ድነ ሞት እኳ እንተኸድኩ፣ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽውኤይ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ተስፋልደት ፍሉይ ዝኾነ ናይ ሰብ ሓያል ጎኒ ናይ ምንባብ ጥበብ ነይርዎ። ናይ ውልቀ ሰባት ጸጋ ኣበይ ምዃኑ ፈሊጡ ኸኣ ኣብቲ ዝግብኦ ስራሕ የዋፍሮ። ገለ ነገር ንዝረኣየሉ ሰብ ብዘይ ኣፈላላይ ረኺቡ፣ "ከምዚ እንተገበርካ ክሓይሽ እዩ፣ ኣነ ኸኣ ብኸምዚ ክሕግዘካ እየ" ይብሎ። ንብዙሓት ኣብ ማሕበራዊ መራኸቢታት ዝነጥፉ ዝተፈላለዩ ሰባት ኣኪቡ እውን ሓያሎ ስርሓት ኣበርኪቱ እዩ። ብሓባር ዝዕየዩ ነገራት ኣመና እዩ ዝፈትዎም። ንኣብነት፣ ንኣድማሳዊ ኣዋጅ ሰብኣዊ መሰላት ብትግርኛ ንምስራሕ ንስነ ጥበባውያን ጋዜጠኛታትን ኣብ ካልእ ዓውዲ ዝነጥፉ ኤርትራውያንን ብምእካብ ብሉጽ ስራሕ ኣበርኪቱ ነይሩ። ዓንቀጽ ቁጽሪ 5፣ ንዝኾነ ይኹን ሰብ ከቢድ ስቓይ ከስዕበሉ ዝኽእል ጭካነ ዝመልኦ ኢሰብኣዊ መቕጻዕትን ሰብኣዊ ክብሩ ዝትንክፍን ዘዋርድን ኣተሓሕዛን ክፍጸሞ ኣይግባእን። ዓንቀጽ 6፣ ማንም ሰብ ኣብ ዝኾነ ይኹን ግዜን ቦታን ኣብ ቅድሚ ሕጊ ብሰብኣዊ መንነቱ ንኽፍለጥ መሰል ኣለዎ። ዓንቀጽ 7፣ ኩሎም ሰባት ኣብ ቅድሚ ሕጊ ማዕረ እዮም። በዘይ ዝኾነ ኣፈላላይ ከኣ ማዕረ ናይ ዑቕባ መሰል ይህልዎም። ኩሎም ሰባት ኣንጻር ነዚ ኣዋጅ እዚ ዝጥሕስ ኣፈላላይ ይኹን ከምኡ ንዝኣምሰለ ኣፈላላይ ዘለዓዕልን ማዕረ ናይ ዕቑባ መሰል ይህልዎም። ተስፋልደት ብኣዝዩ ክቡር ዋጋ ዝተረኽበት ኤርትራና ብዊንታን ድሌትን ዘይፍትሓውያን ተረጊጻ ክንገድፋ ማለት ዘበት እዩ። ይንዋሕ ይሕጸር ድማ ንህዝቢ ዝዓግት ሓይሊ ስለ ዘየለ ክወግሕ እዩ። መመጽሓፍና ነንብበላ መዓልቲ ብርሃን ትቐርብ እያ ዘላ ኢሉ ተሪር መልእኽቲ የሕልፍ ነይሩ። እዚ ኣብ ኣዝማሪኖ.com ዝመደበሩ ድምፂ ደሊና ካብ ካሊፎርኒያ እዩ። ብኣዝዩ ክቡር ዋጋ ዝተረኽበት ኤርትራና ብዊንታን ድሌትን ዘይፍትሓውያን ተረጊጻ ክትነብር ክንገድፋ ማለት ዘበት እዩ። ይንዋሕ ይሕጸር ድማ ንህዝቢ ዝዓግት ሓይሊ ስለ ዘየሎ ክወግሕ እዩ። መመጽሓፍና ነንብበላ መዓልቲ ብርሃን ትቐርብ እያ ዘላ። መደናገርቲ ኣይታለልን፣ ዳግማይ ኣይግራህን። ይኣኽለካ ብዋሕስ ተዓገት፣ ይኣኽለካ ብሕጊ ተረታዕ። ክፈድየ ሕነይ ክንብል ቃል ንእቶ። እቲ ንፈድዮ ሕነኸ እንታይ እዩ? እቲ ዝፍደይ ሕነ ሰላም እዩ፣ ፍትሒ እዩ፣ ራዕዲ ዘይብሉ ህይወት እዩ። ተማሃራይ ናብ ትምህርቱ፣ ሸቃላይ ናብ ስርሑ፣ ዓዃይ ናብ ግራቱ፣ ኣማኒ ናብ ጸሎቱ ዝወፍረሉ ንቡር ኤርትራዊ ሰላማዊ ህይወት እዩ። ናይ ተስፋልደት ሕልምን ጻዕርን ንለውጢ ዝቃለሱ ኤርትራውያን ዓቕሞምን ክእለቶምን ተወሃሂዱ ናብ ዓርሞሸሻዊ ሓይሊ ምቕያር እዩ ነይሩ። ንበይኑ ክዓቢ ወይ ሞጎስ ክረክብ ኢሉ ሓሲቡ ይፈልጥን። ዓቕሚ ሰብ ተወሃሂዱ ሓባራዊ ስራሕ እንተተሰሪሑ ግን ባህ ኢልዎ ይሓድር ነይሩ። ተስፋልደት ኣብ 2017 ዓመተ ምህረት ቴሌፎን ደው ኢሉ ንፉዓት ብሓባር ዝሰርሑ ጉጅለ ባህሊ ኣለዉ እሞ ናብኦም ክልእከካ ምስ በለኒ ፈለማ ኣብዚ ኣብ ጀርመን ወይ ኣብ ኣውሮጳ መሲሉኒ ነይሩ። ድሓር ግን ናብ ጩራ ባንድ ናብ እስራኤል ምዃኑ ሓቢሮኒ። ካብ ተስፋልደት ዝመጸ ነገር ስለ ዝኾነ ኣይተማታእኩን። ብግስ ኢለ ተል ኣቪቭ ተራእየ። ጩራ ባንድ እውን ኣየሕፈሩንን። ምስ ኣዝማሪኖ ዕላል ክገብሩ ፈቓደኛታት ነይሮም። ኣስተውዕል ኣታ መንእሰይ፣ ኣታ መንእሰይ፣ ፍትሓዮ ምፍልላይካ፣ መርምሮ ኩሉ ብልሓቱ፣ ከም ተመሰለ ኣይትኹን፣ ልቢ ጎበዝ ኣደረ፣ ምትፍናንካ ተቐጺሉ፣ ህዝብኻ ይጠፍእ፣ ሃገር ኣይትህሉ፣ ህዝብኻ ይጠፍእ፣ ሃገር ኣይትህሉ፣ ህዝብኻ ይጠፍእ፣ ሃገር ኣይትህሉ፣ ህዝብኻ ይጠፍእ፣ ሃገር ኣይትህሉ። ፍቕሪ ተሓሲምካ ነገር ተስፋልደት ውልቃዊ ገንዘቡ፣ ዓቕሙ፣ ክእለቱን ግዜኡን ኣብ ምህብታም ማዕከናት ዜና ደንበ ፍትሒ ዝወፈየ ብዙሕ ዘይተባህለሉ ኣብ ድሕሪ መጋረጃ ዝነበረ ጅግናና እዩ። እቲ ንሱ ንነዊሕ ዓመታት ዘበርከቶ ስራሕ ከኣ ብቐሊሉ በዚ ሎሚ ነቕርቦ ዘለና መደብ ዝግለጽ ኣይኮነን። ንተስፋልደት ብቐረባ ዝፈልጥዎ፣ ብሓባር ምስኡ ዝሰርሑ መቕርቡን መቓልስቱን ስለ ዘለዉ ከኣ ኣብ ቀረባ ናብ መስትያት ቤትና ቀሪቦም ብዛዕባኡ ዘይንፈልጦ ክነግሩና ዕድመ ክንገብረሎም ኢና። ንሎሚ ብምኽንያት ዕረፍቲ ተስፋልደት ኣለም መሓረና ኪዳነ ተስፉ ዝተባህለ ተኸታታሊ መደብና ካብ ኣሜሪካ ሓንቲ ግጥሚ ልኢኹልና ኣሎ። ናብኣ ክነብለኩም። ኣያ ኸይዱና። ወዮ እያናስ በሉ ኸይዱ። ንዘለኣለም ናብታ ማሙቕ ዓዱ። ወዮ እያናስ በሉ ኸይዱ ደሊና ዘይንረኽቦ። ወዮ መምህር ትብዓት፣ መምህር ሓቦ። ከይዱ በሉ ወዮ መላግቦ ወለዶ። ንዓይ ኢሉ ጐይታ መሪጹ ወሰዶ። ብርዑን ወረቓቕቱን ኣወንዚፉ፣ ታሪኹን ትብዓቱን ገዲፉ፣ ከይዱ፣ ከይዱ ኸይረኣያ እታ ዝበሃጋ ሃገሩ፣ ኤሪትራ ዓደይ እንዳበለ ከይቀየረ መዝሙሩ። እቲ ጥዑም ድምጽኻ መሰለይ ዝበለ፣ ጎረረኻ ተሳሒሉ ናብ ፈነወ ምስ ነቐለ፣ ኣድማጺኻ ብሃረርታ ራድዮ ክውልዕ፣ እዚ ድምጺ መሰልና ደሊና እዩ ዝብል ንኽሰምዕ። ወዮ ያናስ በሉ ኸይዱ፣ ወዮ ያናስ በሉ ኸይዱ፣ ንዘለኣለም ተፋንዩ ናብታ ማሙቕ ዓዱ። ወዮ ያናስ ከይዱ ደሊና ዘይንረኽቦ፣ ወዮ መምህር ትብዓት፣ ወዮ መምህር ሓቦ። ኣንታይ ኮነን ዶ በሉኒ ነቲ ክውን፣ ነብሰይ ኣቢኒ ከኣለን ክኣምን። ኣንታሎን ዶ በሉኒ ነዛ ደቂቕ ክሪኦ፣ ደሓን ኩን ኢለ ክፋነዎ፣ ኣብታ ሕቑፉ ክጽግዖ። ኣበይ ዘይወፈርካ ንወጽዓ ክትስዕር፣ ደኺመ ኸይበልካ ሓርነት ክትፈጥር። ስኑድ ታሪኽ ኣለካ ዘየድልዮ ምስክር፣ ኣብ ካምብታት ሽመልባ ዝበልካ ውዕል ሕድር። ተስፋ ልደት ተስፌ ዝወድኦ ጉዕዞ ከይርኢ ዝተኾልፈ፣ ኣሽሓት ኣንቂሑ ኣሽሓት ዘሰለፈ፣ ታሪኹን ታሪኽ ሃገሩን ብወርቂ ቀለም ዝጸሓፈ፣ ንዕኡ ንስኣኖ እምበር ኣብ ውሽጢ ልብና ግን ኣሎ ንዘለኣለም ክዝከር። ኣብ ውሽጢ ልብና ግን ኣሎ ንዘለኣለም ክዝከር። ኪዳነ ተስፋ። ኣዝማሪኖ፣ ኣዝማሪኖ፣ ኣብ ኤሪትራ ዘለኹም ከመይ ኣለኹም? ኣብ ኣፍሪቃ ዘለኹም ከመይ ኣለኹም? ማእኸላይ ምብራቕ ዘለኹም ከመይ ኣለኹም? ኣብ ኤሮፓ ዘለኹም ከመይ ኣለኹም? ኣሜሪካ ዘለኹም ከመይ ኣለኹም? ኣውስትራልያ ዘለኹም ከመይ ኣለኹም? ኣብ ካናዳ ዘለኹም ከመይ ኣለኹም? ኣብ ዘዘለኹሞ ስፍራ ከመይ ኣለኹም? ከመይ ኣሎ ናብራ? ኣዝማሪኖ ንባሰይ ንኾንኖ ንሕውነትና ነሰስኖ ኣዝማሪኖ።